ኣነ እውን ጽቡቕ እንድዩ። ቅኒ ጀይዳ ዓዲ ኸይዱ እንታይ ይገብር ኣሎ ኾነ? ጓልኪ ሒዝኪ ከይዲ ዓዲ ውሰድያ። ሸራሸር ኣላ። ኣብዚ ትብሉ ከለኹም ዝሑል ማይ ቃዕ እንዳበለት ትሸራሸር ኣላ። በቃ ዓደተይ ከሌዛና ኣስመራ። ምጽእ ኢሉ ማሳጅ ዝገብረካ፣ እግርኻ ዝደርዘካ። እሺ። እውይ ንግስተይ ዝብለካ። ኣነ እዚ ሰብ እዚ ኣብ ህይወተይ ክውስኸለይ ደይኮነስ፣ እሱ መፁ ድውስኽ ነገር ሃልዩ፣ እሱ ቀሪብ ድቕነስ ነገር የለ ይብል ኣነ። ኣነ ክውለድ ከለኹ ምሳይ ተላጊባ ዝወፀት ሄለን የላን። ምሳይ ተላጊቡ ዝወፀ ተስፋይ የለን። ምሳይ ተላጊቡ ዝወፀ ዑስማን የለን። ኣነ በይነይ እየ ተወሊደ። ኦት ከናዲ ምሳኻ የልክኒ ኣይላዕሊ ንኣይታሕቲ። 8 ዓመት ኣብ ስደት ትቕመጢ ተለኺ፣ እሱ ኣብ ህይወትካ ኣይመፀን እዩ። ሓሚሙ ኢለ ከይገድፎ፣ ሓሚመ ኢለ ከይገድፋ፣ መኺና ረኣዮ ክሳብ ናይ ውላድ። ጓል ራያ እንታይ ጌርኩማ ዲኹም? ኣታ ግደፍ፣ መን ኢኻ ትብድላ ዘለኻ? ኣይትበድልዎን፣ ነጊረኩም ኣለኹ ኣነ። ኣታ ዊስኪ ንምንታይ ምዃኑ ስለምንታይ ደይርእያ? ኣርእየኒ እንተኢልካያ ክሕነቕ እዩ ዝደሊ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቐንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ነዚ ቻነል እዚ ሓደሽቲ ዝኾንኩም ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። ብዓወት ቢንያምሲ ንኹሉ ከሐጉሶ ዝግባእ ነገር እዩ። ስፖርት ሰላም እዩ፣ ሰላም የምጽኣልና። የስ፣ ክቡርን ፍትውን ሓው፣ ንሱ እየ ኸኣ ዝብል ዘለኹ ማለት እዩ። ብዝኾነ ዝገርም እዩ። ንኺድ እስከ። ዓጻጽያ ዚዚ እዩ ማለት እዩ። ስለዚ እንታይ ኣለኒ ናይ ሕማመይ ክማዳ ሞዴላትና ኣላ እስኪ። ስፍይ! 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 ሰሚራ፣ ሰሚራ ጓል ኣስመራ፣ ገዛ ዝዓጸቱ ነዊሒራ፣ ተበልኩ፣ ተበልኩ ስኢነያ፣ ካብ ገምገም ረኺበያ። ቻው፣ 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 ሓዲገኪ። ቻው፣ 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 ሓዲገኪ። ጅብዕቲ፣ ውይ፣ ደስ ክትብለካ ቆልዓ። ዱዱ፣ ዱዱ ምን ሆኖ ነው ትብል ነበረት ቆልዓ ማለት እዩ። እዚኣ እያ። ብዝኾነ ትግርኛ እውን ምዝራብ ትኽእል እያ። ኣዲኣ ውለዳን ብጣዕሚ ገይሮም ብዙሕ ትምህርቲ የምህርዋ ከም ዘለውን ባህላውን ተጽንዕ ከም ዘላን ዝሕብር እዩ ማለት እዩ። ዝገርም እዩ። ንኺድ እስከ። ተንዓኺ ደሓመት ከምኡ ኢሉ እንደዛረበኪ ቅንእ ጥራይ፣ ካልእ ወላ ሓንቲ። There's no other excuse። ካልእ ምኽኒ ወላ ሓንቲ ክረኽበልኪ ይክእልኒ፣ ክረክብ ኣይክእልኒ። So, don't get jealous። ክትቀንእ እውን ጽቡቕ እንድዩ። ቅኒ፣ ጀይዳ ዓዲ ኸይዱ እንታይ ይገብር ኣሎ ኾነ? ጓልኪ ሒዝኪ ከይዲ ዓዲ ውሰድያ። ኬድኪ ጓልኪ እቲ ካልቸር እውን ከይስዕራ፣ እቲ ናይቲ ኖርወይ ናይቶም ጸዓዱ ባህሊ ከይስዕራ ምእንታን፣ ኬድኪ ጓልኪ ናብ ዓዲ ውሰድያ። ሓርካ ሪኸ ኣነ ሕጂ ኦርጋኒክ በሊዐ ዓቢረ መጽየ በቃ እቲ ፌክ ኣብዚ ዓዲ ኣቕይሕና ሕጂ ደኣ ቁሩብ ይቐይሕ ኣለኹ ደኣ እምበር ኣብዚ ዓዲ ፌክ በሊዐ ክስተደበልኮ። ሞኒ ብፍላይ ንዓኺ ተድልየካ እያ። ምኽንያቱ እዚ ምስ ገጂፍ ከይደ ኣለኹ፣ ምስ ማራ ቢል ከይደ፣ ኤርትራ ድሕሪ ኬድኪ ጽሙቕ ክትብሎ። ሕጂ እውን ደገ የድልየክን እዩ። ተጻሕኒ ዓድና ዓና ጽሙቕ ክተብለኪ እያ፣ ተረዲኦኒ። ሞኒ ሓፍተይ ንኤርትርያ ከይዳ ይብሉ ገለገሊኦም። ከምኣ ኢሎምስ ተወርያ ተዘይትፍሰዶ ተጨንያ ኢሎም ዓበይትኻ። ንሳ እውን ከይዳ ኣላ ኢሎማ። ንስኻ እውን ድማ እንታይ እዩ ዓባይ ሓፍትኻ እንድያ፣ ምስኣ ምምልላስ ብዙሕ የድልየካን እዩ። ጀዲዳ መንእሰይ ኢኻ፣ ኩሉ ነገር ይርደእካ እዩ። ዝገርም እዩ። ንኺድ እስከ። ስለዚ ናይ ሞኒካ ጽቡቅ እያ፣ ዝረኸብዋ ሰባት ነጊሮም እኒኦም፣ ጽቡቅ እያ ደላ። She's doing good። ሸራሸር ኣላ። ኣብዚ ትብሉ ከለኹም ዝሑል ማይ ቃዕ እንዳበለት ትሸራሸር ኣላ። በቃ ዓደተይ ከሌዛና ኣስመራ፣ ኣብዚ ኩሉ ሸነን ትብል ኣላ። ሰብ ከዓ ደድሕሪኣ ሞኒካ እንዳበለ ከዓ ይስኣል ኣሎ። ሃውዛር ከይትግረሙ። ላበይ ገጹ ኢለ ከሎ፣ ላበይ ገጹ። ምጽእ ኢሉ ማሳጅ ዝገብረካ፣ እግርኻ ዝደርዘካ። እሺ። እውይ ንግስተይ ዝብለካ። ሕልምታትካ፣ ራኢታትካ ሳፖርት ዝገብረካ፣ ራኢኻ፣ እንታይ እዩ ናተይ ኣብ ፊውቸር ክገብሮ ዝደሊ ነገራት ሳፖርት ዝገብር፣ ኤነርጂ ሳፖርት ዝገብረኒ፣ ዝሕግዘኒ፣ ሞራሊ፣ ፊዚክሊ፣ ሜንታሊ፣ ኢኮኖሚክሊ። ኣዱ እኮ ስማርት እያ፣ ስማርት፣ ብሬቭ፣ ኩሉ ነገር ዘምሕረላ ማለት እዩ። ብዝኾነ መን እዩ እሞ ሕጂ ከምዚ ገይሩ ሳፖርት ክገብራ ዝኽእል ሲ ይምጻእ ትብል ኣላ። እዚ ጭሕሚ ዘለዎ ገለ ኸ ትፈትዎ ዶ ትኾኒ? ክንመጽእ ነይሩ። ኣቲ። ዝሕግዘኒ የለን እምበር ክወልደልኪ። ክወልደልኪ። ወሊዶም ከዓ ንቆልዖም ተቆራጺ ዘይገብሩ። ኣይርሕቆም ኣይርሕቁ፣ ኣይቀሪቦም ኣይቀርቡ፣ ሓጎስኩም ዘየሐጉሶም፣ ጓሂኹም ደስ ተብሎም፣ ብልቦም ብጓሂኹም ዝሕጎሱ ሰባት፣ ከምዚኦም ዓይነት ሰባት ኣይቀሪቦም ዘይቀርቡ፣ ኣይርሒቖም ዘይርሕቁ ከዓኒ፣ ግን ከኣ ብዘይብኦም ክትነብር ከም እትኽእል፣ ከም ዘይትኽእል ኮይኑ ዝስምዖም፣ ብዘይብኦም ከም ተፈጠርካ ርእዮም። እዚኦም በቃ ኣነ ንሱ ተዘየለስ ኣይከውንን እዩ ገለ ዝብሉ ማለት እዩ። እዚ ማለት እምነት ዘየብሎም ሰባት ወይ ከዓ ፈጣሪ ዘይተኣማመኑ፣ ንሶም ንባዕሎም ህይወቶም ባዕሎም ከም ዝቆፃፀርዋ ገይሮም ዝሓስቡ፣ ብዘይ ንሳቶም ሲ ንስኻስ ክትከውን ኣይትኽእልን። ንባዕላቶም እኮ ብዘይ ፈጣሪ ክኾኑ ኣይኽእሉን እዮም። ስለዚ ምትእምማን ዝበሃል ኣብ ሓደ ኣምላኽ እምበር ኣብ ሰብ እውን የለን ማለት እዩ። ብዘይ ብኦም ከም ተፈጠርኩ እየ ዘርእዮም ኣነ። ብዘይ ብኣይ ኣይትነብርን እያ። እወይ መሓዛይ እንድያ። ብዘይ ብኣይ ኣይትነብርን እያ። ኣፍቃሪተይ እንድያ። ኣፍቃሪየይ እንድዩ ንትብለካ ንዝብለካ ብዘይ ብኡ ከም ተፈጠርካ ብክልተ እግርኻ ጠጠው ኢልካ ኣርእዮ። ብዘይ ብኡ ክትቅፅል ከም ትኽእል፣ ቅድሚኡ ትነብር ከም ዝነበርካ፣ ድሕሪኡ ክትነብር ከም ትኽእል ኣርእዮም። ከምዚኦም ዓይነት ሰባት። ኣነ ክውለድ ከለኹ ምሳይ ተላጊባ ዝወፀት ሄለን የላን። ምሳይ ተላጊቡ ዝወፀ ተስፋይ የለን። ምሳይ ተላጊቡ ዝወፀ ዑስማን የለን። ኣነ በይነ እየ ተወሊደ፣ በይነ እየ ተፈጢረ። ቅድሚ እዚ ሰብ እዚ ከዓ ነብር ነይረ። ድሕሪኡ ከዓ ክነብር እየ፣ ድሕሪኣ ከዓ ክነብር እየ። ኣሰይ እዛ ጓለይ ኣንበስ። ቃል ኪዳን ከቢድ እዩ። ብፍላይ ኣብ ቤተክርስትያን ኣቲኻ ቆሪብካ ወላ እንድሕር ደኣ ጌርካዮስ ከቢድ እዩ። ምክንያቱስ ሓሚሙ ኢለ ከይገድፎ፣ ሓሚመ ኢለ ከይገድፋ፣ መኺና ረኣዮ ክሳብ ናይ ውላድ ንቃል ኪዳንስ ወላ ብውላድሲ ከይትመዝኖ እዩ ዝብለና ዘሎ። እዚ ኩሉ ኮይኑ ኢለ ከይገድፎ፣ ኮይና ኢለ ከይገድፋስ ብስም እቲ ልኡል ህያው እግዚኣብሔር ኣምላኽሲ ኣብ ቅድሚ እግዚኣብሔር ኣምላኽ፣ ኣብ ቅድሚ ቤተክርስትያን፣ ኣብ ቅድሚ ህዝብስ ይምሕል ኣለኹ ኢኻ ትብል ዘለኻ። ቃል ከዓ ከቢድ እዩ። ሰማይን ምድርስ ብቓለይን ቆይመን ኢና ንብል ምሽ? ብዝኾነ ቃል ማለት ኣምላኽ ምዃኑ እዩ። ብመጀመርታ ቃል ነበረ፣ ቃል ከዓ ኣብ እግዚኣብሔር ነበረ፣ ቃል ድማ እግዚኣብሔር ነበረ እዩ። ስለዚ ዋላ ስብከት ኣይኹን እምበር ሓደ ሓደ ግዜ ቁም ነገር ዘለዎ ወግዕ ክነወግዕ እንድሕር ኮይናስ ቃል ማለት ክኽበር ዝግብኦ ክንሕስዎ ዘይግበአና ፕሮሚስ እንድሕር ኮይኑ ፕሮሚስ ዝበሃል ነገር ኣሎ ማለት እዩ። ንዝኣተናሉ ሰብ ክንሕስዎ ኣይግባእን። ብፍላይ ከዓ ናይ ሓዳር ቃል ንእሽለይ ዝኸበደ እዩ። ምክንያቱ ይሕተና እዩ። ኩሎም ቃላት ብርግጽ ይሕትቱና እዮም። ዝገርም እዩ። ንኺድ እስከ። ኣነ እዚ ሰብ እዚ ኣብ ህይወተይ ክውስኸለይ ደይኮነስ፣ እሱ መፁ ድውስኽ ነገር ሃልዩ እሱ ቀሪብ ድቕነስ ነገር የለ ይብል እየ ዝኣምን። ነገር ግን ሓንቲ ጓል ኣንስተይቲ ሕጊ ተፈጥሮ ክትወልድ ክትዝምድ ሓዳር ክትገብር ስለ ዝኾነት እዩ። ካልኣይ ነገር እንደገና ኣነ ኣብ ስደት ነይረ። ድሕሪ ስደት እቲ ላፍረኽዎ ነገር ዝወልዶ ውሉደይ ክበልዖ፣ ሕጉስቲ ኮይነ ክነብር ናብራ ስለ ላድልየኒ ደኣ እሱ መፂኡ ኢሉ ውስኾ እሱ ከይዱ ድቕንሶ ነገር ሃልዩ ኣይኮነን ኢለ ይኣምን ኣነ። እሞ በይንኻ ደኣ የውለድዎ እዩ። ሕጂ ክልተ ዝኾነ ብምኽንያት እዩ። 30 የሆነው ብምኽንያት ነው ኢሉ መን። ክልተ ዝኾነስ ብምኽንያት እዩ። ፈጣሪ ክንምርዖ ከለና ንሳ ሓጋዚትካ ኢሉ ንሓንቲ ጓል ኣንስተይቲ ኣምፂኡ ኢሉ ሳራ ሓጋዚት ኣብርሃም እያ። ኣብርሃም ከዓ በዓል ዋና ናይቲ ገዛ ኮይኑ ምስኣ ኮይኑ ማለት እዩ። ንዓኣ ምስኣ እሂን ምሂን እንዳተባሃለ በዓል ዋና ክበሃል ከሎ ከዓ ሓለቃ ሓለቃ ወይ ጎይታ ጎይታ እንዳተፃወተ ዘይኮነስ ምስኣ እንዳተዘራረበ ፀገም ይፈትሕ ነይሩ። ሓጋዚቱ ተባሂላ ተፈጢራ። ሞር እሱ ልኡኡ ስልጣን ትህብኦ ኣይብልኽን። ኩሉ ነገርክን ብኡ ልኮናወን ትገብራ የብልኽን ወይ ትሓስባ የብልኽን ይብለ ኢላ ምንታማ እዩ። እስኽን ኣብ ትሕቲ እግዚኣብሔር በይንኽን ድባዕሉ እስኺ ናስብኣይ ናሰበይቲ ኮይንኺ ወይ ሓሲብኺ ትነብርሉ ዝነበርኺ ዓመታት ዘክርዮ። 8 ዓመት ኣብ ስደት ትቕመጢ ተለኺ እሱ ኣብ ህይወትኻ ይመፀ ነይሩ። ሓምብርኺ ዳነበርኺ ነብርኺ፣ ቤተሰብኺ ዳመሓደርኺ ነብርኺ ኢኺ፣ ንብስኺ ዳመሓደርኺ ነብርኺ ኢኺ፣ ብዛዕባ መጻኢ ህይወትኺ ዝሓሰብኺ ነብርኺ ኢኺ። እሱ ግን ኣይነበረ ኣብ ህይወትኺ። ብዘይ ክልቲኦም ጥንሲ ክፍጠር ኣይኽእል፣ ክትወልድ ኣይትኽእል። ድሕር ሰሮጌት ዶ ግዛዕ ዶ ተዘይጌርካ ወይ ከዓ ካሊእ ካሊእ ኣብነታት ተዘይእቲኻሲ እዚ እዩ እቲ ወድዓዊ ሓቂ ማለት እዩ። እምበር ዶ ኣነ ዶ ገለ ንስኻ ሰብኣየ ተደሊኻ ሻሕ ትብል ትኽእል ኢኻ፣ ተደሊኻ ካልሲ ክተንፅፍ ትኽእል ኢኻ፣ ገለ ተደሊኻ ብታሕታይ ወሪድካ ክትድቅስ ኢኻ ዝበሃል ሓዳር ፅቡቕ መሲሉ ክስምዐና እንድዝኸውን ሓቀይ ግን እቲ ናቹራል ኣሎ። ብፍላይ ከዓ እቲ ናይ ሓበሻ ዘሎ ካስተም ቫዮሌት ገይሩ ዝኸደ ሕጊ ክሳብ ሕጂ ብዙሕ ተዓዊቱ የረኣኽዎ፣ ንዑ እየ ከዓ ዘይኣምነሉ ማለት እዩ። ዝገርም እዩ። ንኺድ እስከ። ወይልኡ ደኣ ዝወልደኪ እምበር ዘእተወክስ ይፈትሓኪ እያ ትብል። ሕራይ እንታይ ማለት እዩ? ንምንታይ ከምኡ ተባሂሉ? እዚ ሕጂ ንምንታይ እዩ ዝገልጽ? ኩሉ ግዜ ወለድና ስለ ዝወለዱኻ ወላ ሓንቲ ክብሉኻ ኣይክእሉን እዮም። ንኣብነት ከምዚ ምሽላም ሓዊ ወለደት ከይትልሕሶ ነደደት፣ ከይትጉሕፎ ወለደት፣ ብኩሉ ተገደደት ከምዚ ገለ ዝበሃል ባህሪ ግን ኣለኪ። ንምስላት ብምስላት ትገልጺ ኣለኺ። ኖ፣ ኖ፣ ሕጂ እሱ እንታይ ማለት እዩ? ኣዴኻ ንዓኻ 1000 ግዜ ኣጉህያ፣ በቃ መዓንጣ ከብዳ ዋላ ሓሪራ ኮላ ውላዳ ስለ ዝኾንካ ትገብረካ የብላን። ንኸምኡ እዩ። እቶም ዝወለዱኽስ ምስ ኩሉ ኣበራትክ ድዩ ምስ ኩሉ ነገራትክስ ክቕበሉ ክኽእሉ እዮም። እቲ ዝምርዓዋ ግን ጓና እዩ። ንዓኣ ፈቲሑስ ካልእ ሰበይቲ ከምጽእ ከም ዝኽእል ስኒ ክኣምን ይኽእል እዩ። ኣበይ ቦታ ይበሃል ኢልኪ ትሓስቢ? ማለት? ማሲ፣ ኣበይ እታ ጓል ኣንስተይቲ ሲ ኣብ ከመይ ኩነታት? ኣብ ከመይ ኩነታት? እታ ምስላስ ወፂኣ ትኸውን ኢልኪ ትሓስቢ? ኦኬ፣ ከምዚ ንሓዳር ዘይበቕዐት በሶሮ ገለ ዝኾነት ጓል ኣንስተይቲ ኮይና ትስምዓኒ። ትኽክል፣ እሱ እዩ። ሕጂ ኣብ ሓዳራ ዘላ ጓል ንሓዳራ ብቕዕቲ ከም ዘይኮነ ምስ ረኣይዋ እዮም ዝምስላ። ዜራ ዜራሲ ሸኽሚ ናይ ወለዳ እያ ትኸውን ሓንቲ ጓል ኣንስተይቲ። እቲ ጸገም እውን ንሳ ነቶም ወለዳን እዮም ዝጻወርዎ ነይሮም። ኣብቲ ዝሓለፈ እዋናት ከምኡ እዩ ነይሩ። ሕጂ እኳ ዓርሳ ናይ ምኽኣል ከምቲ ጓል ራያ ዝበለቶ ዓርሳ ክትክእል ስለ ዘሎ ሓንቲ ጓል ኣንስተይቲ ዓርሳ ናይ ምኽኣል ሓደ ሓደ ቴንደንሲታት ገለገለ ስለ ዘሎ ኣብኡ ጸገም የለን። ቅድም ኢሉ ግን ከምኡ እዩ ነይሩ። ትፋታሕ ናብ ገዛኣ ትኸይድ። ሶ ተፋቲሓ ናብ ወለዳ እያ ትኸይድ። ኣብ ወለዳ ከዓ ሰብኣይ ባዕሎም ጠይቖም ከምፁላ ይኽእሉ እዮም። ጓል ኣንስተይቲ ኮይና ይኸብድ እዩ። ስለዚ ባዕሉ እዩ ሰብ ዝጥይቐካ እሞ ይደፍረካ ድዩ? ስድራኻ ኸ ተደፈርቲ ድዮም? ንእሽትለይ ማለት ቅርብ ኢሉ ንኽጥይቐካ ንባዕሉ ብዙሕ ዕድላት እዩ ዘሎ። ዛትስ ዋይ ሓንቲ ጓል ኣንስተይቲ ብድሕሪ ካብ ገጠር ወፂኣ ትጠፍእ ንኸተማ ገለገለ ፊልምታት ገለኹም ትርእዩ ማለት እዩ። ዝገርም እዩ። ንኺድ እስከ። ሓዳር ቅድሚ ምግባርካ ጽቡቅ ጌርካ ክትሓስበሉ ክትክእል ኣለካ። እንተ ደኣ ኣብ ቃል ኪዳን ኣሲርካ ሓዳር ጌርካ ግን ብዝተኻእለ መጠን ኣብ ቃል ኪዳንካ ክትጸንዕ እዩ ዘለካ። ሓደ ቃል ኪዳን ኣፍሪስካ ካልእ ቃል ኪዳን ክትኣስር፣ እዚ ብመሰረት መጽሓፍ ቅዱስ እውን ዝድግፎ ኣይኮነን ማለት እዩ። ግን እንተዘይኮይኑ ኸ ንበል፣ እንተዘይኮይኑ ኣይኮነን ዶ ሓንቲ ዘይወለደት ጓል ኣንስተይቲ ወላ ሓደ ቆልዓ ወሊዳ፣ ክልተ ቆልዓ ወሊዳ ከማን ብድሕሪኡ ሓድሽ ህይወት፣ ሓድሽ ናብራ እንተጀመረት ጸገም ዘለዎ ኣይኮነን። መቸም ኣብ ኤውሮጳ ኢና ዘለና፣ ብዙሕ ንርኢ ኣለና። ንኣሽቱ ኣዋልድ ሓደ ቆልዓ ሒዘን፣ ክልተ ቆልዓ ሒዘን በይነን ክነብራ ክትርኢ እንከለኻ ከም ሰብ እስምዓካ እዩ። ስለዚ ብዙሕ ጸቕጢ ኣይንግበር። ካብ ወለድና ካብ ዓበይቲ ክስረብ ዝነበሮ ብኣግባቡ ገይሩ ተዛሪብዎን ኣመሓላሊፍዎን ኣሎ ማለት እዩ። ስለዚ ጎበዝ ነሹ ሓወይ፣ ብጣዕሚ ብትኽክል ጌርካ ገሊጽካዮ። ሳሕ ክልተ ኔርካስ ሓደ ትቕየር ሳሕ፣ ከምኡ እዮም ዝብሉ ኣቦታትና ኣብ ሓዳርካ። ስለምንታይ እቲ ወዲሲ ኣካውንትን ባንኪ ናቱሲ ነታ ሰበይቱስ ከፊቱ ክሪያ ዘይክእል? ክንደይ ገንዘብ ኣለዎ? ኣታዊኡስክ ንምንታይ ምዃኑ ስለምንታይ ደይሪያ? ኣርእየኒ እንተኢልካያ ክሕነቕ ይደሊ። ዋይ ስለምንታይ እዮም ከምኡ? ኣብ ካልእ ማለተይሲ ሓዳርሲ ፍርቂ ፍርቂ ጌርካ ኢኻ ትናበር ክልቲኣትካ። ስለምንታይ እዮም ኣብ ከምኡታት ግን ብዙሕ ዘይፈትዉ? ኣየናይ ወዲ እዩ ሎሚ ኣካውንት ንዓኺ ዘየርእየኪ? ኣየናይ ወዲ እዩ እሞ ናቱ ስቴትመንት ወይ ከዓ ባላንስ ከርእየኪ ዘይክእል? ምኽንያቱ እቲ ዘውፅእ ዘሎ ገንዘብ ኩሉ ነገር ሎሚ ሓበራዊ ምቁፅፃር፣ ሳላ እቲ ዲጂታል ሲስተም ከዓ ሓበራዊ ምቁፅፃር እዩ ዘሎ። ቀደምስ እኳ ንእሽተይ ሜይቢ ኣብ ጅቡኡ ሰብ ኣዴታትና ይደፍራን ነይረን። ሓቂ ምዝራብ ናይ ሰብኣየን ጁባ ባዕለን ሃሰስ ኣይብላን። ንሱ ከዓ ኣብታ ጊባቦ ትበሃል ኣላ፣ እንጀራ ባዕሉ ኣልዒሉ ኣይበልዕን ንሰን እንተለዋ። ስለዚ ንዘይምድፍፋር እቲ ምክብባር ከም ዘለዎ እዩ ነይሩ፣ እቲ ቦርደር ነይሩ እዩ ማለት እዩ። ሕጂ ግን ከምኡ ዝበሃል የለን። ንሱ እውን እቲ ምግቢ ጣዕጣዕ ኣቢሉ ሰራሪሑ በሊዑ እዩ ዝኸይድ። ንስኺ እውን ከዓ ዘለዎን ዘይብሉን ነጋጊፍክን ቁልቁል ኣፍ ኣውፅእዮ። በቃ እንታይ እየ? ዝገርም እዩ። ንኺድ እስከ። ሓቂ እስኪ ንነጋገር ሓደ ግዜ። እሺ። እዚ ህዝቢ ኣብ ኣሜሪካ ዘሎ ማለት እዩ። 10 ግዜ ላ ቅርሺ ስደዱ፣ ቅርሺ ስደዱ፣ ቅርሺ ስደዱ ትብሉና። እዚ ቅርሺ ሲ ካበይ ኢና ነምፅኦ ኣለና ይመስለኩም? ብስሩ ብስሩ እስኪ ንገሩና። እስኻትኩም ኣብኡ 3000 ብር ክተውፅሉ በርገር ክትበልዑ፣ ኣንሕና ደም ኣፍንጫና እናውፃና ኣብዚ 1 ቅርሺ 2 ቅርሺ ክንሰርሕ ኣብዚ ደም ፍጭ ንብል ኣለና። እስኻትኩም ኸ ኣረ 1 ቅርሺ፣ 100 ቅርሺ ስደድለይ። 100 ቅርሺ እንታይ ክንገብሮ? ዳላር፣ 100 ዳላር USD ማለት ኣብኡ ስታዲዮም ኢሎም መሲልኪ "In God we trust" ኢሎም ፅሒፎም ኢሎም። ሕጂ ኣነ ከዓስ ቧዛ ኣሜሪካ ሲ 100 ዳላር ሓቆም እዮም። እስኪ ኣብዛ ሱፐር ቴንክስ ክብርትን ፍትውትን ሓፍቲ ጣዕ ኣቢልኪ እዛ ግዝእ እስኪ ግዝኢ፣ ሱፐር ቴንክስ ትበሃል ኣላ፣ ግዝእ እማ። ሓደ ክልተ እስኪ ስደድ። ካበይ ይመፅእ ኣሎ ይመስለኩም ኣሎ እዚ ቅርሺ? ካበይ ይመፅእ ኣሎ ይመስለኩም? We don't know. I'm curious. መብዛሕትኡ ግዜ ኣብ ዓዲ ለለዉ ሰባት ላይክ ኣሜሪካ ክበሃል ከለዉ ሲ ብጣዕሚ ብርቂ ለለዉ ዓዲ እዩ ዝመስሎም ኣሎ። ሓቂ ክነግረኩም ብቲቪ እዩ ብቻ እዩ ሃሙ ዝመስል። ላይክ ስጋኹም ኣብዚ ዓዲ እዚ ለለዉ ቆልዑ ህንዳየ ለለዉ፣ ኣነ ጓል 28 ዓመት ጓል እያ። ኣብዚ ብስትረስ ህንዳየ ዝበሉ መዓት ንባዕሎም ዝቐትሉ ሰባት እኒአው፣ ብስትረስ ማለት እዩ። ሃመይ ገይረ እየ ንባዕለይ ነብሰይ ከመሓዳደር፣ ሃመይ ገይረ እየ ቤተሰበይ ከመሓዳደር፣ ኣመሓዳዲረ ኸ ሃመይ እየ ቢላተይ ክኸፍሎ ዝበል ሓሳብ እኒአና ኩለና። ወፃኢ ምስ ከደ ሰብ ኩሉ ቅርሺ ሸምጢጡ ካብ ቆፅሊ ኣውሪዱ ዝህቦም ዝመስሎም ዓይነት ሰባት ኣይሰኣኑን እዮም። እዚ ማለት ደይ ቱ ደይ ዝነብረሉ ዘሎ ዝጥቀመሉ ቢል ዝኸፍል ምዃኑ፣ ትራንዛክሽናት ከም ዘለዎ ዝፍፅሞም ዝኸፍሎም፣ ዴቢት ካርድታት ከም ዘለዎ፣ ዝኩሉ ዕዳ ከም ዘለዎ ክንገር እዩ ዘለዎ ብትኽክል። ምኽንያቱ እቲ ገንዘብ ከዓ ክትልእኹሉ እንተለኹም ንስኻትኩም ንቤተሰብኩም ተጠቐመሉ፣ ከምዚ ከምዚ ዓይነት ስራሕ ስርሓሉ እሞ እንካ ከዓ እቲ ቅርሺ ኢልኩም ክትልእኹሉ ኣለኩም። ዝገርም እዩ። ንኺድ እስከ። ሓዳር ጌርኪ ሰሚዐ ብወረ፣ ኣንታ ሓዳር ጌርኪ እምበር ሰሚዐ ብወረ። ብግብርኺ ብዙሕ ኣንጸጺረ ነብር ኣለኹ ንብዓተይ ቋጺረ። ትምህርተይ ከይቅጽል ኣሰናኺልክኒ፣ ካልኦት ከናዲ ምሳኻ የልክኒ። ኣይላዕሊ ንኣይታሕቲ ኣጎላጉል ደርቢኽኒ። ሃሎ፣ ቅንኢ ፓርት 2። ስምዕኸና እንታይ ሻኩርስ ናይ 1 ሚልዮን ሎተሪ በፂሕዎ። ሻኩር ዝጎረቤትና። ኣንታ ወ ሻኩር፣ ሻኩር ፈጣሪ ክፈትወካ ከሎ እንታይ ኣለዎ? ኣንታ እንኳዕ ሓሊፉ። ኖ ኖ ኖ። ዋ መፂኻ መፃኺ እስኪ ገዛ። ኣንታ ዓብዩ ድዩ ዝወዲ? ወረካሎ። ኖ ኖ ኖ ኖ። ወረካሎ። ኣታ ካብ ኣብ ገዛኻ ተሓቢእኻ እምኒ ናብ ቆርቆሮና ትሽንድለኻ። ናይ ታሕጓስ እኮ ሻኩር ዓርከይ ደስ ኢሉኒ። ሻኩር ዓርከይ ደስ ኩሉ ብለለዎ ኢሉ ሕጎስ፣ ብለለዎ እዩ ሓጎስካ ልገልጽ። ለለዎ ብርችት ለይብልና ብእምኒ ንትኩስ። እሞ ቆርቆሮ ከይኻ ቀድኻ ነይርኻ። እንታይ ዝወደይ? ኔኻ ጭሓም ቤቢ። ቆርቆሮ ትብለኻ እዛ ናይ ሎተሪ ወረቐት ስኢና እምቢ ቀዳ ነይረ ደኣ ኾንኩ። ኣይ፣ እዚኣ ባህሊ እያ። ባህሊ ከም ቅንኢ ክትውረስ፣ ቅንእስ ከም ባህሊ ክትውረስ ከላ ዘጋጠመትና ንኹላህና እያ ማለት እዩ። ስለዚ ሰብኣይ ነይሩ ኢሎሞ ደርሆ ከፍርሲ ዝኾነት መሬት ተቐቢሎ መዘገጃ ቤት መፂኡ ሰሚዑ ዝዓርኩ። እቲ ጎረቤቱ ዘሎ ሰብኣይ ከዓ ኪድ ኢሉ ኣብታ ጥቕኡ መሬት ሃቡን ኢልዎም። እንታይ ክትገብረሉ ኢኻ ምስ በልዎ፣ ምፁ ከፍርየሉ እየ ኢልዎ። እዚ ሓበሻ ባህላዊ። ስለዚ ብትኽክል ጌርካ ገሊጽካያ ቃሉዋይ ምሕረር። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሸረፈለው ኢልኩም ሳብስክራይብ ጌርኩም ስለ ትኸዱ ኣዝየ ኣዝየ ዘመስግን። እንድሕር ደኣ ሓደሽቲ ኮይንኩም ነዚ ናይ ሎማዓንቲ ቪድዮ ከምቶም ኣሕዋትኩም ማለት እዩ ኣዝዮም መሰጥቲ ዝኾኑን ደስ ደስ ዝብሉ ርእይቶታትን ክትጽሕፉ እየ ዝምሕጸነኩም። ናይ ቅነ ክኾነልኩም እየ ዝምነ። ልዋም ግዜ ይኹነልና። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።